ሳላ ዝተሳዕለ ዝተረኽበ ብዘየለ፣ ጥሜትን ዕርቃንን ብዕልና ደበለ። ኣብ መወዳእታ 80ታት መጀመርታ 90ታት ዝነበረ ጻውታ ቅድድም ብሽክለታ ኣብ ነፍሲ ወከፍ ሰብ ምቁር ተዘክሮ ገዲፉ ሓሊፉ እዩ። እንዳ ማርያም፣ ሲኔማ ሮማ፣ ሞኖፖሊዮ፣ ናይ ዓቐበት፣ ናይ በረኻ፣ ናይ ወጋሕታ ክሳብ ረፍዲ ናቱ ሕላገት ተዘክሮ ዘይሃስስ ስንቂ ትዝታ ሎሚ ኮይኑ እዩ። ነዚ ምቁር ትዝታ ዝሰርሑ ሰባት ኣዝዮም ብዙሓት እኳ እንተኾኑ፣ ሓደ ካብ ብዙሓት መቕረት ጻውታ ቅድድም ብሽክለታ ዝነበረ መብራህቱ ካሕሳይ ወዲ ቡና እዩ። ወዲ ቡና ንጋንታታት ኣዱሊስ፣ ባራቶረ፣ ክራይ ኣባይቲ ብሓፈሻ ዝኽሪ ጥዑም ኣወል ቡን ኮይኑ ነይሩ እዩ ወዲ ቡን። ሕጂ ግን ኣይግድን፣ ኣብ ኮረሻ ተወጢሑ ይሕምበብ ከም ዘይነበረ፣ ሕማም ኣብ ኣካላቱ ክሕምበብ ጀሚሩስ ኣብ ሕክምና ከም ዝተዓቐብ ገይርዎ ኣሎ። እዚ ህይወትና ትዝታ ክትገብር ካብ ዝገበሮ ሓደ ለዋህ፣ ፈቃር፣ ትሑት ወዲ ቡን ግዜ ኮይኑስ ካባና ሓገዝ ዝደልየሉ እዋን ኮይኑ ኣሎ። ብሕማም ይሳቐ እውን ኣሎ። ኣብ ውሽጡ ቆጺርዎ ክጋደል እኮ ተጸንሐ፣ ግን ኣይግድን ኢሎም መቕርብቱ ነዚ ጸውዒት ሓገዝ ክሓቱ ናብ ህዝቢ ኣቕሪቦም ኣለዉ። እምበር ወዲ ቡንሲ ተሰኪፉ ብገዛእ ርእሱ ክታኾስ ጸኒሑ እዩ። ስለዚ ሓወይ ሓፍተይ፣ ነዚ ኮኾብ ትማሊ ከይጠፍአና ብሓገዝና ነድምቆ። ዝሃበ እዩ ዝወሃብ ዝብል ጽሑፍ እሞ፣ ንሃብ ክንወሃብ፣ ንሓግዝ ብፈጣሪ ክንሕገዝ። ወዲ ቡና፣ እቲ ኮኾብ መቕረት ቅድድም ብሽክለታ ኤርትራ ነበር፣ ናይ ሕጂ ኣብ ሕክምና ዘሎ ሓውና እዩ እሞ፣ ኢደ ኢድካ ኢልና ንሓግዞ። ኣድራሻ፣ ቁጽሪ ቴሌፎን ኣብ ታሕቲ ተጻሒፉ ኣሎ። ደወል ተደዊሉ ሰማይ ምጸውዐ፣ ትንፋስ ሓሊፋ ጸሓይ ምስ ኣብቅዐ፣ ሸበድበድ ተበልኩም እምኒ ሓመድ ድበ፣ ንመን ይኸርብሕ ስጋ ምስ ተደብነ፣ ስጋ ምስ ተደብነ።